مدب موزايكيكم تكتاتلو زلخم كبراسن فتواتن تعذبتنا دقيمنا نملأ حزب إرترا وشتنا بدقن زرقب بفلاي دمان حيث مكل خال إرترا نتوم أب لمعات هاجر أب معبال هاجر وترو أب تعرض زرقب وزلو روح سكنيات وعلنا زنت يجبر لكم النابلنا مدب موزايك كتصالي زلو عمت نتنت بزح زينا ندقاقمو نتنت طعم نزخونه سب أبزه هالو يهالو لكن إرتراوي نتنت فولي ترجمي زلوا كاب إرترا وتيخا أب كله كبابيتات موري سلام نتنت أبزينا زيادة نستمع أروح ونوزي سمعني مو نتنتنا خا كمتي نهبان إحنا كبري أزيو كبر واقعي تخفيلوا نتنتنا خلنا نممتع خاني أزيوم بزحت زيجاتات كاني دموم وفيمه بفلاي زهاجر زيا لولاونتنا نموحس أب ميراوت يوم صحي قري تميت تسنقي نفاس كله تتاويرهم دموم أفسيسهم أكلم قديلهم بعبيون هيوتهم كثيرهم يوم ناتنت هم تيما ناتنت جن بزيوم أب ميراوت يوم زتقادلو حربنياتات بوم طرح يكونت ناتنت متح ويدما تراناتهم طرح يكون النيرو بعبيو تهزبي إرترا أب قالتي نيرو بفلاي دما حفاش ودبات اسك ترى حفاش ودبات كم يدمسل حجي كم زغت بليت أنا أحكي قالسي أب ميدا أب كعتا نبرة أو وشت ختمز جبرز نبرة قالسها أزوي كبيد بدعمي نفسها وفيها لا تسوى أخا بزع مسوات يتخفيله ترى حفاش ودوات كبهال كلسي استفلا السرحتات جورنيرو استفلا لي بوتاتات بوهيوتات وتم درجة كله هزبير ترى زي تساتف يكون كل تساتف فيه بوهيوتات كوينا مسب كيف فلت أب صدرا كمان السخنا إنك قال ودبتي سخبت ودب كوينو زفالت يحوات كوين ما يفالتني نناتهم مستيرنيرو مالتيو نقول خاطئ أليسو ناتنا تامسي مالتي مع مسواتك ندي تخفيليو جيت راح افاش ودبات بطعمي كبيد او وشت كتما زغبر زنبر السرحيتات لك معرتي اب برخا زغبر زنبر قالسي معريو تغعيزينا صنت كمص كيلو تبوق جليت كاب كبرات تتخاتلتنا كمزي كتقلصلنا زطنحت حزب إرترا بحفشا حفاش ودبات بزبحالو زنبرو دما تراهم ابركتهم اب ممصانا صنت ازي عزوزي نيرو بزيكاتي اب وفيروم اميدا خوينوم دتقالسو ترى حفاش ودباتون بقليل كجلص زي ابركتو نيرو نزي زغلص وي دما كابزوم اب حفاش ودبات خوينوم ابركتهم زغبر زنبرو بعلال ملكع عدالينا يلنا تتحستمو بحبارينا نكاتاتلو نتمولو تحستو وممكنتي توريتي دايس معاني مسيرتي هاي مما قيمة حلي ماحي بدنا بهاكم العسي هاي بدعبنا قحل سيسن قالوا إنكي أدوي بيسي هاي سلام جيران دولار بيسي قالوا إنكي أدوي بيسي هاي يوهانا روحس كنيات ناتنت نملأ حزب إرترا مستوم أبقن مجنبار كوينوم هاجر أمكل خال حنت دقيق أفوي زيولو حيلتات مكل خال إرترا انقعنا مبل 31 عمت ناتنتنا أبقعنا النابلنا نتوم سلزا هاجر زحلفو برهان ناتنت كنرئي زوقعو سماعتاتنا النازكرنا أبتحتي نياتنا نات أحريانا زبل تيما لو موون كم تمالي نزخبر بعل ناتنتنا نتسنبلو زلنا
ነዛ ንመበል 31 ዓመት እንዝክራ ዘለና ናጽነትና ንኽትመጽእ ብዙሕ ዋጋ ሓቲታ ህዝቢ ኤርትራ ኩልንትንኡ ንሃገሩ ወፊላ እቲ ቃልሲ ድማ ነቲ ጨኳን ግዝኣት ሓንሳብን ሓዋሩን ንምድምሳስ ብረታዊ ቃልሲ ተጀሚሩ እቲ ቃልሲ እውን ብብረታዊ ቃልሲ ጥራይ ዘይኮነ ኣብ ውሽጥን ኣወፃን ዝርከብ ህዝቢ ነቲ ቃልሲ ተሳቲፍዎ እዩ ሓደ ካብቲ ቃልሲ ድማ ውድብ ናይ ሓፋሽ ብምዃን ኣብ ከብዲ ጸላይ ኣቲኻ ሓበሬታ እናመንዛዕካ ነቶም ነቲ ቃልሲ ዝጻብኡ ዝነበሩ ቀንዲ ጸላእቲ ብምቕንጻል ኣብ ቃልሲ ዝነበሩ ውፍያት እውን ኣለዉ إذن يلوم مدب دما اتي كالق قالسي اب تحت زبل ارستينا عدالينا يزلنا قالسز بإرترا بحفاشيو ناصنتو أرغاغيصو እቲ ቃልሲ እውን ዓወት ንሓፋሽ እናድመፀዩ ኣብ ዓወት በፂሑ እቲ ካልእ ቃልሲ ዝብል ኣርእስቲ ሂብናዮ ዘለና ድማ ከም ሓፋሽ ውድባት ኮይኖም ዝነጥፉ ዝነበሩ ውፍያት ዝገልጽ እዩ ካብ ባሕሪ ብጭልፋ ድማ ሓደ ካብቶም ምስ ሓፋሽ ውድባት ኮይኖም ኣብ ቃልሲ ዝነበሩ ኣቶ ኣማንኤል ጸጋይ በኣካል ረኺብና ኣዛራሪብና ኣለና أتو أمانيل ጸጋይ ب1943 ዓመተ ምህረት ኣብ ጻዕዳ ክርስቲያን ተወሊዱ ዓቢቡ ናይ ኣካዳሚያዊ ትምህርቱ ክሳብ 12 ክፍሊ ድሕሪ ምክትታል ድማ ኣብ መዛጋጃ ቤት ከተማ ኣስመራ ካብ 1970 ክሳብ 1980 ኣብ ክፍሊ ህዝባዊ ጉዳያት ስራሕ ተዋሃቦ ኣብዚ እዋን ዝግን ኦፎይልካ ዘይተሰርሓሉ መግዛእት ደርግ ፍዕታቱ እናኸረረን ዝኸደሉ ዝነበረ እዋን እዩ እቲ ምርጫውን ንመግዛእቲ ሓንሳብን ሓዋሩን ምድምሳስ ስለ ዝነበረ ኣቶ ኣማንኤል ኣብ 1975 ኣባል ሓፋሽ ውድባት ብምዃን ነቲ ቃልሲ ተጸምበሮ ምስ ሓፋሽ ውድባት ተመዲቡ ኣብ ውሽጢ ከተማ እናተንቀሳቐሰ ኣብ ምውፃእ ገንዘብ مقرب مجبي متحببار مسفداين كم أون أب موداب كالوت أبلات كنتف جمرة. سقعت زل خايو كل جزء أبتني حفاش الدواس راح تقصل. من فلات مت حجي أفتو وانتي زي رؤسهم تخل مريم حلافين يرونا يملو اسمرا دلو بحق يوفيوني مستوى عالم فلوتنا يحق مهرسب نطفي بتيمة حجي أبتا جزء زنبرة أبلع لي عنتناي كاسيت نيراتو ناي مسامعي بس ماذا مراخب خونجله أو حدا بتاعهم بتوانيرو حدا عسكر أبلع لي شعور حدا وارديا رخيبوا نزي أمس رخبه كي قدفا أبسط إتا أركبوا أبسط إتا أمس رخبوا إتا نتجزاوتي خفتشوا قاله مسمسو أقط أميرو سماوزاس عزيا فان بليتات في ساميتات ونا بيدس أنيح حجي اللي أدبرتعت كوينا نز نجرد مراخبيت كوينا مرتم في ساميتات تدير كباب يدوز نبرة ولا حنت خمسة بوم نيرو تن دخونا عندنا مراجنا زينين كأور اسم تتعيزو مستحزة كم أنا كابتن علينا نور خلوت كتبت لكم دبلنا نقولنا بحبار متينا ما أختي بكم إلنا وتينا بزين نخذ أزياء هم زينا إنا وتينا دحرزي أتو أمانيل ناب جيزان سعود عربي وأمريحو حجون إذن مريت كامك قلاس بالعلامة أي ترفن أب جيزان دما نتي أب أسمرا جمير وزمت قنا زي تزازمة أبال نتحفاش ودبات داقن بلعول سمعيت هاجر قد كم رح نقص جوجلا وهيوتات سترنف بمخان دما نقابلات سومناو بوليتيكاو تمرتي إنها نتقمطو جيزان دما أمن أحن مقصقاسن توافيرو كابز بزي تعرف دما نقعت حزبي كبن مبال نتي اوان زغلص مصحفتي سوران نابران كال انزبلا ناب حزبي زرغح نيرو زعبي خاني نا حزبنا نا حفاش دوت طرنفو خا بغمي عينت كم زخدو كمي كم دودبو انتاي كم دبصحو نستمر سقع ما هيمنت وندتفو نيرو ما هيمنت نورم نيرنا زلمتاي حزبنا ندحر من باب المصحف نخيلو نقول عينت كسايد خونلو خفلت خيل مالتي
ስለዚህ እዚ ሓፋሽ ውድባት ከዓ በዚ ስራሕ እዚ ንገብሮ ንጥርነፍ ወቲ ወርሓዊ ገንዘብ ነውፅእ ነበርክቶ ንሜዳ ንግብር ተዳኣኒ ምዕባለታት ከምዚ ናደው እዚ ምፍራስ ምስራ ባፅዕ ምትሓዝ ካልእ እውን ሰሜናዊ ምብራቕ ሳሕል ምፍራስ ከምዚ ኾን ኩሉ ኸዓኒ ወፋያታት መፅእ ናይ ነገር ብቕልጡፍ ስለዚ ነቲ ሓፋሽ ውድባት ኣብኡ ታራ ንፃወት ንእክብ ገንዘብ ናብ ዝምልከቶ ንሕልፍ እንደገና ፖለቲካዊ ትምህርቲ ንምህር ዘይተወደቡ ንውድብ ብኸምዚ እንዳልና ኸዓኒ ህዝብና ንጥርንፎም ካብ ስደት ንመከራን ዘሎ ንራህዋ ክበፅሕ በዚ ከምዚ ጌርና ዓቕምና ሕጂ ከማይሲ ብዙሓት ኣለዎ ከማይ ከዓ ኣነ ንዛረብ ኣለኹ ኣጋጣሚ ዕድል ረኺበና እዚ ሂልኩም እምበር ከማይ ከዓ ብርቱዓትኒ ንቑሓትኒ ንፉዓትኒ ኣለዉ ስለዚ ብኩሉ ተጠርኒፍና ዝከኣል ዘበለ ምዕባለ ጌርና ኢና ስጋ 10,000 ዝኾኑ ነይሮም ካርዲ ትገብረሎም ኢኻ ፎርማ ዳሊኻ ንዓዲ ዝኸዱ ፖለቲካዊ ዝመሃሩሉ ኩሉ ፎርምታት እውን ነዳሉ ብዙሕና ንገብር ነርና ማለት ነቲ ክጥዕመና ንዓና ኣለና ብጣዕሚ ከዓኒ ዕዉት ኮይኑ ተረኺቡ ፀብፃቡ ከምዚ ሕጂ የፀኒሕ ኣጋጣሚ ክጠቕመና ክኢሉ ማለት እዩ በቲ ቃልሲ ከመይ ከም ንርስ ባዕሉ ገሊፅልና ኣቶ ኣማኑኤል ኣብ ስነ ጽሑፍ ተገዳስነት ስለ ዝነበሮ በቲ ዘለዎ ሞያ ንሃገሩ እጃሙ ኸበርክተላ እዩ ተበጊሱ ጎኒ ጎኒ እቲ ናይ ምስናት ስራሕ ማለት ምስናት ድሃይ ድምፂ ሓፋሽ ሰውራውያን ደርፍታትን መጽሔታትን ተወሳኺ ድማ እቲ ቀንዲ ዕላማ ህዝባዊ ግንባር ሓፋሽ ይንቃሕ ይወደብ ይተዓጠቕ ዝብል ተሪር መትከል ንምትግባር ብተወፋይነት ነቲ ብመንገዲ ድምፂ ሓፋሽ ኣቢሉ ዝፍኖ ዝነበረ ውዕሎታት ህዝባዊ ግንባርን መደባትን እናመልአ ኣጽሑፍ ከስፍሮ ጀመረ እቶም ጽሑፋት ድማ ጽባቐ ጽሕፈት ዘማልኡ ብኢድ ዝተጻሓፉ ጽሑፋት እዮም ነይሮም ኣገዳስነት እዚ ጽሑፋት ድማ እናዓዘዘ ኸደ 262 መጽሔታት ድምፂ ሓፋሽ ንምድላው 3123 ሰዓታት ወሲዱ ሕጂ እንታይ ይመስለኪ እቲ ቀንዲ መሰረት ድምፂ ሓፋሽ እንዲያ ታዋና ኣብቲ ፖለቲካ ትምህርቲ ምስተማሃርና ድምፂ ሓፋሽ ነፍሶ ከፍ ዋሄታት ከዓ ይመሃራሉ እንታይ ኢላሉ መዓልቲ ኣነ ይጣዕመኒ ናብ ስራሕ ውዒለ ከመይ ድብል ምዝራብ ይመጽእ ሕጂ ነዚኦም ከምዚኦም ዝኣመሰሉ ሰባት ጽሒፍካ ኣዳሊኻ ክትምህሮም ንክትቦም ከዓ ደስ ይልኒ ንዓይ ብኸምኡ ጀመርና ዋሄታት ከምኡ ኢሉ ኮሚቴ ጉጅለታት ከይዱ ከምኡ ኢሉ ኣብ ከባቢ ከይዱ ከምኡ ኢሉ በርቲዑ ምስ ሓድ ምፀበቐ ተገዳስነት ከዓ ናቱ ገለገለ ምስ ኮነ ብፅቡቅ ክፅሕፎ ጀሚረ እጂ ኣብ ካሴት ይሰምዓ እዚኣታ ካሴት ናልኪ ድምፂ ሓፋሽ ጥራዩ ድምፂ ሓፋሽ ካሴት ምስ መልአ ኣብ ጥራዝ ንፅሕፎ ቀሲልና በብእዋኑ በብመዓልቱ እንዳመፀና ንጎ ንቆርስ ከለናስ ድምፂ ሓፋሽ ምሳና ኣላ እሳት መልእ ንሕና ንቆርስ ቅድሚ ስራሕ መኻድና ንሓድ ካሴት ትመልእ مليشنا قفادس نسمع مليشنا قام مش نسمع سلمتاي أفت مونجو وي بنفاس وي إلكتريك جودلات وي دايم السماع كي حلفكات زينة ده حركة بروه كوينم أنتي حق ده اللي هو خون جودلات كي هلو سنك أنا نقوله حجي رجع عبلنا نتكاسيت سمعنا نايلومي أبتراد نسحب ناي صباحكم ناي حد صباحكم نحريكم قدام سنبت مسمناوي صبصبات قدام ياتيف دم صحفاش شعو بصبوق صحفت غيرنا قديحنا خا ابطراز اب غازيطا مثل صحفه كم ذا اخير شعو كم صحفنا زي مستدالو خا اب 30 كندي ادراشا بوسطا عشيقنا نعلم زرقح بوسطا بيت خيد مالتي بوسطا بيت كفيلكا كلن تنساي خلا تيوم بوصحهم نعو تقبلهم كاسهم ابازيهم تقوموا حجي تاع دم صحفايسي ولا حجي اختي اغلق كاب تندا جميرا خجمر كلها حجي جناب ستلايت يا بتي هذا لحد عايز صحفته ونا يدم صحفاش يعني تصحفه بقدق نيشتو يجميرو جن دعابه خمس حصان دعابه دوسخي دعابه في الباك انا حزب خان داتي وسخي وا سغا خنز خاب دليو حزبنا دا انا خديو فويل في الكاسخ صبوق خبري صبوق صحفيه تبل مالتي تنسي محدلكا نسمع حزبها تكون حزبها دي والله ስለዚህ بهم دا غبر دا معبله ابزكم بصحكي إلى مالك ترى دمጽ حفاش اب اوان برتاو قالسي مريح ترعا تصاويتا نتوم اسدت سفيروم برهان نصنت زمعدو زنبورو حزبي تساتفتي اتقالسي كخونون اخيلاتوميا كبالي كاليو اتمنتاي امنقا حزبي بصلاي اب لعل سلاماوያን سوات زورد زنبره قفعتاتن كالئن بيلو زيت حوسو حبريتات تمحلالف سلا زنبرت زين عق ابركتو اكايدا بنصارو دما فنو معبل دمጽ حفاش
ድሩት ኣብ ርእሲ መንባሩ ኣበርክቶኣ ኣብ ቃልሲ ዕዙዝ መንባሩ ዝተረድኦም ነቶም ደሃይ ድምፂ ሓፋሽ ዘይበፅሖም ዝነበሩ ዜጋታት ኣቶ ኣማኑኤልን ብፆቱን ነቲ ብፅሑፍ ዝስንድዎ ዝነበሩ መደባት ድምፂ ሓፋሽ ብመንገዲ ፖስጣ ናብ ዝተፈላለየ ከባቢታት ዓለም ክዝርግሕዎ ጀሚሮም ካብ ብካሴት ዝሰድዎ ብፅሑፍ ምስዳድ ዝሓሸ ውፅኢት ተረኸቦ በዚ መንገዲ እዚ ድማ ድምፂ ሓፋሽ ዝርግሐኣ ኣብ መላእ ዓለም ኮነ ሕጂ ብካሴት ምስ ሰምዓها ካሴት ክሰደይ ትኽእል ኒኻ ናብቲ ሃገር እታ ፅሕፍቲያ ክትሓልፍ ዘለዋ ከም ብስጣዊ ኮይና እሳያ ክትሓልፍ ዘለዋ እታ ፅሕፈት ስለ ክትሓልፍ ዘለዋ ናይ ግድም ካብ ካሴት ቀዲሕካ ዝቀለለ እሳ ትኸውን ማለት ካብ ካሴት ግና ክትከቢድያ ዋላ ክሰዳ ዋላ እውን ክሰምዕ ትኾንካ ክትርፍ ይደትርፍ ኣሎ እዚ ግን መጻኢ እውን ብዛዕባ ኤርትራ ክዛረብ ትኽእል ብዛዕባ ድምፂ ሓፋሽ ክዛረብ ትኽእል ሰውራ ኤርትራ ክሰርሕ ትኽእል ብምሉእ ብዝሎ እንታይ ይበሃል ብሎ ነበረ በዓል መን ሽሙ ኣሎ ዋላ ናይ ህዝቢ ንጥፈታት ዋላ ናይ መስዋእቲ ዋላ ደርጊ ዝገብሮ ኩላ ኣብ አንድ ድምፂ ሓፋሽ ትገልጻ ኩላ ስለዝገለ ሪፖርታጅ ኣሎ መዓልታዊ ዜና ተገብረ ንጥፈታት ናይ ሓፋሽ ኣሎ ኩሉ ፈታት ድምፂ ሓፋሽ ተድምፆ ደበለት ቁጥር ኣቢልና ኢና ንሰዳ ስለዚ ድምፂ ሓፋሽ ኣብ ዓለም ኣላ ማለት ሕጂ ኣብ ኤርትራ ኮይናሲ ኣውስትራልያ ስማዕ ኣላ ማለት ስለዚ ኣብቲ እዋን ትግና ይነበረና ንሕና እዚ ናይ ከምዚ ናይ ሎሚ ቴክኖሎጂ በርቲዕዎ ድነላ ይነበረን ስለዚ በዚ ዝገበርናዮ ንሕና ምንቲ ጥቕሚ ሓፋሽ ከም ብበልና ዝገርና ከይትፈልጠና ዓብይ ቁም ነገር ከም ዝኾነ ይርዳእካ ክኢል ማለት ስለዚ ኩሉ ዓለም ኣብ ኤርትራውያን ከዓ ደልዮማ እቲ ገሊኦም ሕጂ ናይ ድምፂ ሓፋሽ ድሕሪ ሰሙን በፅሖም ድሕሪ ወርሒ በፅሖም ድሕሪ 2 ወርሒ በፅሖም እንተተባለ ነይሩ እዚኣ ምስ ኮነት ግን ኣብታ ሰሙን ጠበሽ ትብል ስራሕ እዞም ውድባት ኣብዚ ጥራይ ተሓፂሩ ኣይተረፈን ነቲ ብፀላእ ወገን ይኹን ብኻልኦት ሃገራት ዓለም ንኤርትራ ዝውክል ዝዝርጋሕ ዝነበረ መጽሔታት እቲ ዘድሊ መምዮም ኣውፂኦም ናብ ሳሕል ይሰድዎ እውን ነይሮም እዮም እሱ ሕጂ እንታይ ይመስለኪ ከምዚ ኣረብ ኒውስ ትብል ጋዜጣ ንኣብነት ብእንግሊዝ ናይ ደገን ድዩ ኣብ ደገ ዘለዉ ብዛዕባ ኤርትራ ፅሑፍ ኤርትራ ዝበፂሓ ከምዚ ኮይና ነብዝበፂሓ ሕጂ ናይ ሰላም መፂሎ ኣትላንታ ከምዚ ካርተር ከሰማምዕዩ እዚ ከምዚ ኮይኖም እዚኦም ተገንፀልቲ ከምዚ በርቶም ብርቱዕ ቦታ ሒጆም ባፅዕ ዝበሃል ሒጆም ቦታ ሒጆም ኣገዳሲ ቦታ ከምዚ ቢሎም ተኣምር ዝኾነ ሶቪየት ማሪኾም እዚ መፅእ እዩ ኣብቲ ጋዜጣ ሕጂ ምስ መፀን ንሕና ምስ ሰንበብናዮ ነቲ ናህና ወሲድና ነቲ ዓለም እንታይ ትብሎ ኣለካ ኣንፂና ንሜዳ እውን ንልእኹ ነርና ናብ ድምፂ ሓፋሽ ተወሳኺ ክኸውን ካልኣይ ነገር ከዓኒ ብኡ ውፅኢና ከዓኒ ኣብ ፖለቲካዊ ትምህርቲ ከዓኒ ገልፆ ሓቂኺ ዓብ ነገር ሕጂ ነቲ ጋዜጣ ናትና ኢልና ንሕዞ ሓንሳ እቲ ጋዜጣ ገዳስ ድሕሪ ኮይኑ ብምልእታ እታ ጋዜጣ ውስጣ ጌርና ንልእኻ ንሜዳ ሕሽክብ ንልእኻ ምንታይ ካብኡ መፂኦም ዝጥቀም ነገር ካብኡ ደይተራእየ ንሕና ዘይንፈልጦ ዋላ ክጥቀመሉ ክእሉኾኑ ሞኻ መፅእ ነይሩ ኣብ ሃገር ባዕዳውያን ሰፊርካ ጉዳይ ሃገርካ ከተሳላስል ዝፈጥሮ ፀገማት ከቢድ ምዃኑ ርእሰ ርጉፅ እዩ ነዚ በዲሆም ዕላማን ራእንውን ስለ ዝነበሮም ንፀገም ከም ፀገም ከይቆፀሩ ነቲ ሃገር ካብኣቶም ትጠልቦ ዝነበረት ብተወፋይነት እዮም ስርሖም ዓሚሞም ምስቶም ብሕብሪ ይኹን ብዓሌት ዘይራኸብዎም ስዕዳውያን እናተመሳሰሉ ኣብ ስርሖም እንቅፋት ከምፅኣሎም ዝኽእል ነገራት እናፀረጉ ስርሖም ብዓወት ይዛዝሙ ሕጂ ኣብ በዓል ሓቂኺ ኣብ በዓል ጀዛን ግፋል ነይሩ ፀገም ነይሩ ኣነ ከም ኣጋጣሚ ሴልስማን ናይ ሓንቲ ካምፓኒ እየ ነይረ ኣብ ሴትኮ ትበሃል ካምፓኒ ሴልስማን ነይረ ሕጂ ኣብኡ እንታይ እዩ እቲ ብልጫ ንዓይ ይጠቕመኒ እቲ ገዛ ናቶም እዩ ኣብ ስዑዲ ገዛ ሃንዳር ኢልካ ይተኣቱን ኢኻ እቲ ገዛ ሕጂ ዕፁብ እዩ ኣብኡ ሕጂ ዕፁብ ስለ ዝኾነ ተይብኣላ ምስ ኣብኡ ክሰምዓ ትኽእል ክትፅሕፍ ትኽእል ክትዓይ ትኽእል ሙሉ ለይቲ ግድም ተዓጢቕካ ክትብል ተሓብር ከይድና ከዓ ስራሕና ንውዕል ድሓር ከዓ ምሸት ከዓ ንመፅእ ኣብ ድምፂ ሓፋሽ ዝኾነ ናይ ሓፋሽ ውድባት ዘሎ ስራሕ ኮነ ኩሉ ከዓ ንሰርሕ ዓብይ ተራ ጠቒሙኒ እቲ ካምፓኒ ሴትኮ ካምፓኒ ተቓላሲት እያ ክብላ ክእል ድቃስ ከዓ ኣይትፈልጠን ኢኻ እዚኣ ክማልእ እዚኣ ክማልእ እዚኣ ክብል እዚኣ ክብል ድሓር ከዓ ንዓኻ መን ትገድሰካ ድምፂ ሓፋሽ ተምፅኦ ኣብ እዋን ናብ እዋን ዜና ዕለታዊ ነገር ብዙሕ ስለ ዝኾነ እዚ ከዓ የብለና ኩሉ ሓፋሽ ከዓ ነዚኣ ይደልያ ኩልና ከዓ ተጠርኒፍና ወብቲ ዝፅራሕ ነብላ እምበር ፀገም ነይርዎ ንሰርሕ ሓቂ ብዙሕ ነገር ሓደ ግዜ እውን ተገፊና ነርና ስለዚ እቲ ግፋ ኩሉ ሰዓት ገፋ መንበር ፍቓድ ስለ ዘይነበረና ፓስፖርት ይነበረና እቲ ናይ ሓፋሽ ውድባት ምግባር ግና ኩሉ ሰዓት ትኽልክለና ይነበረን ማኸይን ዝነበሮም ኢጋማ ዝነበሮም ሰባት ከባታትና ኣባላት ስለ ዘለዎ ምስኦም ተመርኪስና ኩሉ ነገር ነሳልጥ
ስለዚህ بتعم صبوق يميرو بدينا منا منعون دخل كل ነገር የለን ዘቋረጽ ነገር ሆነ የለን ድሕረ ባይታ ናይ አቶ አማኒኤል ምስ እንውከስ እቲ ናይ ምስናድ ባህሪ ምስኡ ተኾስኪሱ ዝዓበይኡ ክበሃል ይከኣል እዩ ኣብ ትሕቲ መግዛእቲ ኮይኑ ዝዓዮ ዝነበረ ስራሕ ነቲ ድሒሩ ከም ሓፋሽ ውድባት ኮይኑ ዝነጥፎ ዝነበረ መደራዕታ ኮይኑ እዩ ኣብ ምስናድ ዶክመንት ኣብ ምዕቃብ ጽፉፍ ኣተሓሕዛ ሰነድ ኢዱ ኣሕሊፉ ስለ ዝጸንሐ ናጽነት ኤርትራ ምስ ተበሰረ ነቲ ዝነበረ ሰነዳት ብጉቡ ዓቂቡ ወርሒ መስከረም 1991 ናብ ሃገሩ ተመሊሱ ምስቶም ገና ቆልዑ ከለዉ ገዲፍዎም ዝኸዱ ደቁ ድማ ብርሃን ናጽነት ኣስተማቒሩ እቲ ሰነዳት ድምፂ ሓፋሽን ካልእን ድማ ክሳብ ሕጂ ብጽቡቕ ተዓቂቡ ይርከባሎ ስለዚህ ተዓቆቢኦም ድማ ሎሚ ከም ታሪኽ ኮይኖም ዘገልግሉ ዘለዉ